ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉን? ሎሚ ዓርቢ 3 ግንቦት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣብ ንዞባ ጎልጅ ዲጋ ኣይተርፍ ኣብ ምጥርናፍ ዓድታት ዓቢ ኣስተዋጽኦ ከም ዘለዋ ተሓቢሩ። ኣብ ንኡስ ዞባ ከረን ክካየድ ዝቐነየ ቅነ ስፖርትን ባህልን ተምሃሮ ተዛዚሙ። ኣብ ምብራቓዊ ኣጻድፍ ዞባ ማእከል ኣድማዒ ልምዓታዊ መደባት ተሰላሲሉ። ኣብ ዜናታት ወጻኢ፣ ቱርኪ ምስ እስራኤል ንዝጸንሓ ንግዳዊ ዝምድና ከም ዝወንዘፈቶ ብወግዒ ኣፍሊጣ። ቁጠባዊ ዘይምዕሩይነት ዓለምና በብዓመቱ እናወሰኸ ይመጽእ ከም ዘሎ ተገሊጹ። ኣብ ሃገራት ኤስያ ብሰንኪ ብከላ ኣየር ዕምሪ ወዲ ሰብ እናጎደለ ከም ዝመጸ ተሓቢሩ። ዝርዝር ዜና። ብምትሕብባር ሚኒስትሪ ሕርሻ፣ ህዝብን ሰራዊትን ኣብ ምምሕዳር ከባቢ ኣይተርፍ ንኡስ ዞባ ጎልጅ ዝተሃንጸ ዲጋ ብምጥርናፍ ዓድታት ኣስተዋጽኦ ከም ትገብር ኣብ ስነ ስርዓት ምረቓ ተገሊጹ። ብ23 ሚያዝያ ኣብ ዝተኻየደ ስነ ስርዓት ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእሚካኤል ኣብ ዝሃቦ ቃል፣ እታ ዲጋ ኣብ ምጥርናፍ ናይተን ብሰንኪ ጸገም ማይ ፋሕ ኢለን ዝጸንሓ ዓድታት ኣይተርፍ፣ ጥያራ፣ ሸረት፣ ደንበ ሊባንን ካልኦትን ኣብ ምጥርናፍን መስተርሆ ምፍጣርን ልዑል ግደ ከም ዝህልዋ ኣረዲኡ። እታ 10 ሜትሮ ቁመት ዘለዋ ዲጋ 117 ሜትሮ ኩቦ ማይ እትሕዝ ኮይና፣ መስርሕ ህንጸታ ኣስታት 3 ሚልዮን ናቕፋ ከም ዝወደአ ኣብቲ ኣጋጣሚ ተገሊጹ። ኣዛዚ ክፍለ ሰራዊት 65 ሌተናል ኮሎኔል ገብረሚካኤል ጥዑምዝጊ ብወገኑ፣ ሓይልታት ምክልኻል ኤርትራ ኣብ ህንጸት ናይታ ዲጋ ዘርኣዮ ሓያል ወንን ተወፋይነትን ኣካል ናይቲ ብሃገር ደረጃ ኣብ ህንጸት ሃገር ዝገብሮ ዘሎ ኣበርክቶ ከም ዝኾነ ብምጥቃስ፣ ኣብ መጻኢ እውን ማሕበራዊ ኣገልግሎታት ኣብ ምምላእ ከም ዝነጥፍ ኣብሪሁ። ኣዛዚ እዚ ምክትታል ዶባት ሰሜን ምዕራብ ኮሎኔል ዮናስ ብፁዕ ኣምላኽ ድማ ንተሳትፎን ኣበርክቶን ህዝቢ እተን ምምሕዳራት ከባቢ ብሓፈሻ፣ ኣባላት ሃማደኤ ንኡስ ዞባ ጎልጅ ድማ ብፍላይ ድሕሪ ምምስጋን፣ ንህንጸት እታ ዲጋ ዘድሊ ቀረብ ኣብ ግዜኡ ምምጽኡ ምስ ተወፋይነት ኣባላት ሓይልታት ምክልኻል ተደሚሩ ኣብ ምቅልጣፍ መስርሕ ህንጸታ ዓቢ ተራ ከም ዝነበሮ ኣረዲኡ። ዲጋ ኣይተርፍ ኣብ መላግቦ ክሊ ሓርማዝ ስለ ትርከብ ንሓራምዝ እውን ካብ ዘይተደልየ ምስጋምን ስደትን ከም ዘድሕነን ነበርቲ ናይቲ ምምሕዳር ከባቢ ይገልጹ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ከረን ካብ መባእታ ክሳብ ካልኣይ ደረጃ ዝርከባ ኣብያተ ትምህርቲ ዝተሳትፎ ቅነ ስፖርትን ባህልን ብ1 ግንቦት ኣብ ስታድዩም ከረን ተዛዚሙ። ኣብቲ ኣብ ስፖርት ኩዕሶ እግሪ፣ መርበብ፣ ሰኪዔትን ኣትሌቲክስን ኣብ ባህልን ስነ ጥበብን ድማ ድራማ፣ ትልሂት፣ መደረን ሓፈሻዊ ፍልጠትን ዘጠቓለለ ቅነ ኣብ 59 ጋንታታት ዝተሓቖፉ 1182 ተምሃሮ ተሳቲፎም። ኣብ ቤት ጽሕፈት ትምህርቲ ንኡስ ዞባ ከረን ሓላፊ ኣሃዱ ስፖርት፣ ባህልን ጥዕናን መምህር ተወልደ ጴጥሮስ፣ ዕላማ እቲ ብመልክዕ ውድድር ዝተሰላሰለ መደባት ተምሃሮ ጎኒ ጎኒ ኣካዳሚያዊ ፍልጠት ብስፖርትን ጥበብን ተኾስኪሶም ክዓብዩን ዝንባለኦም ከለልዩን ከም ዝኾነ ገሊጹ። ኣመሓዳሪ ከተማ ከረን ኣቶ ረዘነ ረኣያ ብወገኑ ኣገዳስነት ንጥፈታት ባህልን ስፖርትን ኣብ ተምሃሮን መጻኢኦምን ብምጥቃስ ዝያዳ ተወዳደርቲ ኮይኖም ንክቐርቡ ናይ ኩለን ኣብያተ ትምህርቲ ተበግሶ ክሕይል ተላብዩ። ኣብ መወዳእታ ንዝተዓወቱ ሽልማት ተዓዲሉ። ኣብ ምብራቓዊ ኣጻድፍ ዞባ ማእከል ከምኡ ድማ ኣብ ንኡስ ዞባ ሰንዓፈ ኣድማዒ ልምዓታዊ መደባት ተሰላሲሉ። ወከልቲ ኤሪና ዮናታን የዕብዮን መሓመድ ኣይፋራሕን ዝለኣኾ ትሕዝቶ ኣብ ሓደ ጸብጻብ ተዋሂዱ ኣሎ። ዳናይት ገብረህይወት። ኣብ ምብራቓዊ ኣጻድፍ ዞባ ማእከል ካብ መወዳእታ 2023 ክሳብ ወርሒ መጋቢት 2024 ኣብ ምዕቃብ ማይን ሓመድን ዘተኮረ ኣድማዒ ልምዓታዊ መደባት ተተግቢሩ። እቲ ብምውህሃድ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣባላት ሓይልታት ምክልኻልን ዝተሰላሰለ ወፈራታት፣ ምስራሕን ምጽጋንን ቅናታዊ ዛላታትን ከትርታትን ብእምኒ፣ ከምኡ እውን ንምጽራግ ገለርያታትን ቢንቶታትን ካናለታትን ከም ዘጠቓልል ክኢላ ምግራብ ኣቶ ተስፎም መስፍን ንኤሪና ሓቢሩ። ወፋሮ 216,000 ሜትሮ ቅናታዊ ዛላታትን 20,000 ሜትሮ ኩቦ ከትርታትን ብእምኒ ክሰርሑ እንከለዉ፣ 15,000 ቅናታዊ ዛላታት ከም ዝጸገኑ፣ ልዕሊ 43,000 ንፈልስታት ዘገልግል ጎዳጉዲ ከም ዘዳለውን እቲ ሓበሬታ ኣፍሊጡ። እዚ ብዕዙዝ ተሳትፎ ክፍላተ ሰራዊት 29፣ 31ን 84ን ዝተዓመ ስራሕ ኣብ ከባቢታት ሸግርኒ፣ ዓርበ ረቡዕ፣ ትረዲሽን ጠማምዖን እዩ ተሰላሲሉ። ብኻልእ ወገን ኣብ ንኡስ ዞባ ሰንዓፈ ምምሕዳር ከባቢ ዓደ ባጊዕ ነበርቲ ዓድታት ግያስሕ፣ ዓደ ባጊዕ፣ እምባላኻን ዓደ ጣልን ኣብ ምጽጋን ናይ ሓመድ ጽርግያን ምስራሕ ዛላታትን ምድልዳል ግራውትን ምስራሕ ከትርታት ይነጥፉ ከም ዘለዉ ወኪል ኤሪና ሓቢሩ። እቲ ንጥፈታት መቐጸልታ ናይቲ ዓመት መጸ ዘካየድዎ ልምዓታዊ ስራሕ ምዃኑ ዝጠቐሰ ኣመሓዳሪ ከባቢ ዓደ ባጊዕ ኣቶ ረዘነ ዘውደ፣ ብሰንኪ ዘይምዕሩይ ዝርግሐ ዝናብን ፍግረ መሬትን ዝዓረቐ ከባቢታት ብምፍዋስ፣ ሕርሻዊ ምህርቶም ንምስሳን ዝዓለመ ከም ዝኾነ ኣረዲኡ። ክኢላ ልምዓት ቡቕሊ ኣቶ ደጀን በርሀ ብወገኑ፣ ቅርጺ መሬት ምምሕዳር ከባቢ ዓደ ባጊዕ ጎቦታትን ማይ ኩዖታትን ዝዓብለሎ ስለ ዝኾነ፣ ቀጻሊ ክንክን ከም ዘድልዮ ብምሕባር፣ ህዝቢ እቲ ከባቢ ነዚ ተረዲኡ ኣብ ምዕቃብ ማይን ሓመድን ንዝገብሮ ዘሎ ኣበርክቶ ሞጊሱ። ኣብ ንኡስ ዞባ ሻምብቆ ሳዕቤናት ምንጩን ብቕዓቱን ዘይተረጋገጸ መድሃኒት እንስሳን ኣትክልትን ንምግታእ ክግበር ኣብ ዘለዎ ጥንቃቐ ዘተኮረ ኣስተምህሮ ንወከልቲ ሓረስቶት ተዋሂቡ። ኣብ ጨንፈር ሕርሻ ዞባ ጋሽ ባርካ ክኢላ ቁጽጽር ሃብቲ ቡቕሊ መንእሰይ ሓድሽ ገብረ መስቀል ኣመጻጽኡን ብቕዓቱን ዘይፍለጥ መድሃኒት ቡቕሊ ሳዕቤኑ ከቢድ ስለ ዝኾነ ሓረስቶት ከወግድዎ፣ ከምኡ እውን ኣብ መስርሕ ምንጻግ ግቡእ ኣገባብ ዘይምኽታል ኣብ ሰብ፣ ጥሪትን ኣከባብን ከቢድ ሃስያ ስለ ዘስዕብ ዕቱብ ጥንቃቐ ክግበር ብምዝኻር፣ ሓረስቶት ኣብ ኣጠቓቕማ መድሃኒት ብበዓል ሞያ ዝተሰነየ መስርሕ ክኽተሉ ከም ዝግባእ ኣገንዚቡ። ሓላፊ ኣሃዱ ቁጽር ሃብቲ እንስሳ መንእሰይ ሰዓረ ኣብርሃም ብግዲኡ፣ ውሑስ መግቢ ንኹሉ ኣብ ኩሉ ንምርግጋጽ ወነንቲ ጥሪት ብኢደ ዋኒኖም መድሃኒት ካብ ምጥቃም ክሕየቡ፣ ምጥቃም መድሃኒት ግድን ምስ ዝኸውን ድማ ብኣላይነት ሓኪም እንስሳ ክኸውን ከም ዝግባእ ገሊጹ። መንእሰይ ሰዓረ ስዒቡ፣ ብግቡእ ዘይበሰለን ዘይፈለሐን ስጋን ጸባን ውጽኢቱን ምውሳድ ዘውርዶ ጥዕናዊ ጉድኣት ብምጥቃስ፣ ሕብረተሰብ ነዚ ተገንዚቡ ንቕሓቱ ከበርኽ፣ መድሃኒት ዝወሰደት ጥሪት ድማ ንዝተወሰነ መዓልታት ስጋኣ ከይብላዕን ጸባኣ ከይስተን ተላብዩ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ኣብ ዝሃቦ መዛዘሚ ቃል፣ ምንጩ ዘይተፈልጠ መድሃኒት እንስሳን ኣትክልትን ኣብ ዕዳጋታት ምውራድ ሓደገኛ ስለ ዝኾነ፣ ብሰንኪ ትሑት ንቕሓት ዝፍጽሞ ነጋዶ ክቑጠቡ፣ ሓረስቶት እውን መድሃኒት ክጥቀሙ ኣብ ዝደልዩሉ ግዜ ብኣፍልጦ በዓል ሞያ ክኸውን ኣዘኻኺሩ። ኣብ ንኡስ ዞባ ድባርዋ ንባብ መግቢ ኣእምሮ ብዝብል ቴማ ባህሊ ንባብ ኣብ ተምሃሮን ወለድን ንምስራጽ ዝዓለመ ብስነ ጥበባዊ መሰናዶታት ዝተሰነየ መደብ ብ30 ሚያዝያ ተኻይዱ። ኣብቲ ብመባእታን ማእከላይን ደረጃ ቤት ትምህርቲ ተራ እምኒ ዝተወደበ መደብ፣ ሌላ ምስ ኣብ ቤት ንባብታ ቤት ትምህርቲ ዝርከብ መጻሕፍቲ ኣብ ኣገዳስነት ንባብ ዘተኮረ መዛሙርን ግጥምታትን፣ ውድድር ሓፈሻዊ ፍልጠት፣ ትንታነ መጻሕፍቲ፣ ከምኡ እውን ክትዕን ድራማን ብተምሃሮ ቀሪቡ። ርእሰ መምህርታ ቤት ትምህርቲ መምህር ግርማይ መሓሪ ኣብ ዘስምዖ ቃል፣ እቲ መደብ ባህሊ ንባብ ብምኹስኳስ ዓቕሚ ተምሃሮ ንምዕባይ ዝዓለመ ምዃኑ ብምሕባር፣ ኣብ መጻኢ እውን ብዕቱብ ከም ዝስርሓሉ ኣረጋጊጹ። ሓላፊ ትምህርቲ ኣብቲ ንኡስ ዞባ መምህር ዞሚ መንግስተኣብ ብወገኑ፣ ተምሃሮ ኣብ ሞባይላቶም መጻሕፍቲ ክጽዕኑ፣ መምሃራንን ወለድን ድማ ክከታተልዎምን ከተባብዕዎምን ብምዝኻር፣ ቤት ትምህርቲ ተራ እምኒ ንዝወሰደቶ ኣብነታዊ ተበግሶ ሞጊሱ። ኣብ መወዳእታ ኣብነታውያን ዝኾኑ ኣንበብቲ ተምሃሮን መምሃራንን መጻሕፍቲ ተሸሊሞም። ቤት ትምህርቲ መባእታን ማእከላይን ደረጃ ተራ እምኒ 767 ደቂ ኣንስትዮ ንዝርከብዎም 1720 ተምሃሮ ኣገልግሎት ትህብ። ኣብ ንኡስ ዞባ ጎልጅ ካብ 1 ክሳብ 3 ወርሒ ኣብ ዝወሰደ ሞያውን ሲቪካውን ስልጠናታት ዝተሳተፉ ኣስታት 260 ተምሃሮን መንእሰያትን ተመሪቖም። እቲ ስልጠና ቀዳማይ ረድኤት፣ ምውዳድ ናውቲ ጸሓያዊ ጸዓት፣ ኤሌክትሮኒክስ፣ ከምኡውን ማሕበራዊ ስነ ፍልጠት ዘጠቓለለ ምንባሩ ሓላፊ ሃማመተ ኣብቲ ንኡስ ዞባ መንእሰይ ሃይለ በርሀ ሓቢሩ። ግዝያዊ ሓላፊ ሃማመተ ዞባ ጋሽ ባርካ ኣቶ ማርቆስ ግርማጽዮን ብወገኑ፣ ሞያውን ሲቪካውን ስልጠናታት ኣብ ህንጸት ብቕዓት መንእሰያት ዘለዎ ኣስተዋጽኦ ብቐሊል ስለ ዘይግመት፣ ሃማመተ ምስ ቀዳምነታቱ ሰሪዑ ብዕቱብ ይሰርሓሉ ከም ዘሎን ከም ዝቕጽሎን ብምሕባር፣ ሰልጠንቲ ንዝቐሰምዎ ፍልጠትን ሞያን ብውልቃዊ ጻዕሪ ብምምዕባል ኣብ ነፍሶምን ከባቢኦምን እወታዊ ለውጢ ንምምጻእ ክጽዕሩ ኣተሓሳሲቦም። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘረሚካኤል ድማ፣ ሃማመተ ዘካየዶ ዘሎ ጻዕሪ ንኽዕወት ደገፍ መሓውራት መንግስትን ሕብረተሰብን ከም ዘድልዮ ኣገንዚቡ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባታት ጎልጅ፣ ሞልቁን ሃይኮታን ቅነ ውዳበታት መንእሰያት ክካየድ እንከሎ፣ ኣብ ጎልጅን ሞልቁን ድማ ኣብ ሃገራዊ ፈተና ሻሙናይ ክፍሊ ልዑል ነጥቢ ንዘምጽኡ ተምሃሮ ሽልማት ታምፌዳ ከም ተዓደለ ወኪላት ኤሪና ሓቢሮም። ኣብ ንኡስ ዞባ እምኒ ሓይሊ ነበርቲ ምምሕዳራት ከባቢ ዓዲ ያቅነ ካብ እንዳ ማርያም ናብ ዓዲ ልብሶ ዘእቱ ናይ ሓመድ ጽርግያ ብወፈራ ይጽግኑ ኣለዉ። እተን ዓድታት ዓዲ ሒስ፣ ዓዲ ሸሎሞን፣ ዓዲ ሓውያ፣ ዓዲ ቆሖ፣ ዓዲ ያቅኔን ዓዲ ልብሶን ዘገልግል መስመር ተበላሽዩ ንተሽከርከርቲ ከጸግም ምጽንሑ ዝሓበሩ ኣመሓዳርን ኣካየዲት ስራሕን ምምሕዳር ከባቢ ዓዲ ያቅነ፣ ተምሃሮን መምሃራንን ኣብያተ ትምህርቲ ዓዲ ቆሖን ዓዲ ልብሶን ንዝገብሮ ኣበርክቶ ሞጊሶም። ግዝያዊት ኣመሓዳሪት ንኡስ ዞባ ወይዘሮ ትርሓስ ፈቐዱ ብወገና፣ ንነበርትን ተምሃሮን ድሕሪ ምስጋን፣ ጎኒ ጎኑ ጥብ ዝበለት ማይ ብምዕቃብ እቶትን እቶታውነትን ንምዕባይ ዝሰላሰል ዘሎ መደባት ክድንፍዕ ጸዊዓ። ዝስዕብ ዜናታት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ቱርኪ ምስ እስራኤል ንዝጸንሓ ንግዳዊ ዝምድና ከም ዘወንዘፈቶ ብ2 ግንቦት ብወግዒ ኣፍሊጣ። ቱርኪ ነቲ ስጉምቲ ዝወሰደት እስራኤል ኣብ ልዕሊ ወሽመጥ ቓዛ ተካይዶ ንዘላ ኣልማሚ ደብዳብ ብምቅዋም ምዃኑ፣ እቲ ደብዳብ ክሳብ ዘየቋረጸ ድማ ነቲ ዝምድና ናብ ንቡር ከም ዘይትመልሶ ገሊጻ ኣላ። መንግስቲ ቱርኪ እቲ ኣስታት 35,000 በርጌስ ፍልስጤማውያን ቀቲሉ ዘሎ ደብዳብ እስራኤል ደው ክብል ተደጋጋሚ ጻውዒት ከቕርብ ምጽንሑ ይፍለጥ። ኮሎምቢያ እውን ብተመሳሳሊ ምኽንያት ምስ እስራኤል ዝጸንሓ ዲፕሎማስያዊ ዝምድና ከም ዝበተኸት ፕረዚደንት ጉስታቮ ፔትሮ ብ1 ግንቦት ከም ዝገለጸ ይዝከር። እዚ ከምዚ ኢሉ እንከሎ፣ ዒራቓዊ ዕጡቕ ጉጅለ ብ2 ግንቦት ኣብ ከተማ ቴል ኣቪቭ ኣብ ልዕሊ ዝርከብ ማእከል ትካል ስለያ እስራኤል ደብዳብ ሚሳይል ከም ዘካየደ ማዕከናት ዜና ኣቃሊሐን። ይኹን እምበር፣ በቲ ደብዳብ ንዝወረደ ሰብኣዊ ይኹን ንዋታዊ ክሳራታት ዝገልጽ ሓበሬታ ዛጊድ የለን። ብኻልእ ወገን፣ እስራኤል ኣብ ልዕሊ ወሽመጥ ቓዛ ተካይዶ ብዘላ ደብዳብ ንዝዓነወ ትሕተ ቅርጺ ዳግም ንምህናጽ ልዕሊ 40 ቢልዮን ዶላርን 80 ዓመታት ግዜን ክወስድ ከም ዝኽእል ውድብ ሕቡራት ሃገራት ኣፍሊጡ። እቲ ዕንወት ዓለምና ድሕሪ ካልኣይ ውግእ ዓለም ብኲናት ካብ ዝረኣየቶ ክሳራ ዝዓበየ ምዃኑ እቲ ውድብ ኣፍሊጡ ኣሎ። ቁጠባዊ ዘይምዕሩይነት ዓለምና በብዓመቱ እናወሰኸ ይመጽእ ከም ዘሎ ጸብጻባት ቁጠባ ሓቢሮም። እዚ ዝግለጽ ዘሎ ኣስታት ክልተ ሲሶ ሃብቲ ዓለም ኣብ ኢድ እቶም 1 ሚእታዊት ዘቖሙ ሃብታማት ኣትዩ ከም ዘሎ ድሕሪ ምቅልሑ እዩ። እቲ ኣሃዝ ክልተ ዕጽፊ ናይቲ ትሑት ኣታዊታት ዘለዎ ህዝቢ ዓለም ዝውንኖ ቁጠባ ምዃኑ እዮም እቶም ጸብጻባት ብተወሳኺ ዘነጽሩ። ቁጠባዊ ጸገም ናይ ዘለዎም ሰባት ቁጽሪ እናዓበየ ኣብ ዝመጸሉ ዘሎ እዋን፣ በንጻሩ ኣታዊታት ናይቶም ሒደት ሃብታማት ዕለታዊ ብገምጋም ብ2.7 ቢልዮን ዶላር ከም ዝውስኽ ኣብቲ ጸብጻብ ተጠቒሱ ኣሎ። ፍልልያት ንምጽባብን ጽጉማት ንምርዳእን ኣብ ልዕሊ እቶም ሃብታማት ቀረጽ ምውሳኽ እዋኑ ምዃኑ ክኢላታት ቁጠባ ክመኽሩ ጸኒሖም ኣለዉ። ኣብ ኣታዊታት ናይቶም ሃብታማት ክውስኽ ዝኽእል 5 ሚእታዊት ቀረጽ ዓመታዊ 2 ቢልዮን ሰባት ካብ ድኽነት ከውጽእ ከም ዝኽእል እዩ ዝግለጽ። ኣብ ሃገራት ደቡብ ኤስያ ብሰንኪ ብከላ ኣየር ዕምሪ ወዲ ሰብ ብኣስታት 5 ዓመታት ከም ዝጎደለ ጸብጻባት ውድብ ሕቡራት ሃገራት ኣነጺሮም። ፍርቂ ናይቲ ብሰንኪ ብከላ ብደረጃ ዓለም ዝጠፍእ ህይወት ኣብ ባንግላዴሽ፣ ህንዲ፣ ኔፓልን ፓኪስታንን ከም ዘጋጥም ኣብቲ ጸብጻብ ተጠቒሱ ኣሎ። ዓመታዊ ብደረጃ ዓለም ልዕሊ 6 ሚልዮን ሰባት ምስ ብከላ ኣየር ብዝተሓሓዝ ጠንቅታት ከም ዝሞቱ ክግለጽ እንከሎ፣ ዝበዝሑ ካብኣቶም ቆልዑ ምዃኖም ይጥቀስ። እቲ ኣሃዝ ዓመታዊ እናወሰኸ ይመጽእ ከም ዘሎ ዝጠቐሱ ክኢላታት፣ ሃገራት ነቲ ክስተት ንምግታእ ሓባራዊ ጻዕረን ከሐይላ ጸዊዖም። ብከላ ኣከባቢ ኣብ ህይወት ሰባት ጥራይ ዘይኮነ፣ ኣብ ልዕሊ ካልኦት ፍጡራት እውን ከቢድ ሃስያ የውርድ ከም ዘሎ ጸብጻባት የረድኡ። እቲ ተርእዮ ክሊማዊ ምምዝባል ኣብ ምግዳድ እውን ኣሉታዊ ተራ ይጻወት ከም ዘሎ እቶም ጸብጻባት ብተወሳኺ ይጠቕሱ። ኣሜሪካ ሰራዊት ሩስያ ኣብ ኲናት ዩክሬን ውጉዝ ኬሚካላዊ ኣጽዋር ተጠቒሙ ክትብል ንዘቕረበቶ ክሲ መንግስቲ ሩስያ ካብ ሓቂ ዝረሓቐ ክብል ነጺግዎ። ኣፈኛ መንግስቲ ሩስያ ዲሚትሪ ፔስኮቭ፣ ዛሬታ ኣፈኛ መንግስቲ ሩስያ ዲሜትሪ ፔስኮቭ ብ2 ግንቦት ኣብ ዝሃቦ መግለጺ፣ ዩክሬን ኣህጉራዊ ሕግታት ክትጥሕስ ኣሜሪካ ትገብሮ ንዘላ ቅሉዕ ደገፍ ንምሽፋን ዝዓለመ፣ ከምኡ እውን ኣካል ናይቲ ንሩስያ ንምጽላም ክግበር ዝጸንሐ መሰረት ዘይብሉ ዘመተ ከም ዝኾነ ገሊጾም። ኣቐዲማ ሩስያ ኪዳን ሰሜን ኣትላንቲክ ኔቶ ውጉዝ ኬሚካላት ዘለዎ ኣጽዋር ንዩክሬን ከም ዝሃበ ምኽሳሳ ዝዝከር እዩ። እዚ ከምዚ ኢሉ እንከሎ፣ ቤት ጽሕፈት ግምጃ ኣሜሪካ ብ1 ግንቦት ኣብ ዘውጽኦ መግለጺ፣ ኣብ ልዕሊ 300 ትካላትን ዜጋታትን ሩስያን ቻይናን እገዳ ከም ዝውሰን ኣፍሊጡ። ኣሜሪካን መሻርኽቲ ሃገራት ምዕራብን ኲናት ዩክሬን ኣብ ለካቲት 2022 ድሕሪ ምውልዑ ኣብ ልዕሊ እታ ሃገር ዘጽንዕኦ እገዳታትን ማሕንቖታትን ኪንዮ ንሩስያን ቁጠባኣን ናብተን ሃገራት ዘውርዶ ሃስያ ከም ዘዛይድ እዮም ምስቲ ጉዳይ ቅርበት ዘለዎም ወገናት ዝሕብሩ። ኣብ ህንዲ ተኸሲቱ ዘሎ ጸፍዒ ሙቐት ኣብ ዕለታዊ መነባብሮ ሚልዮናት ሰባት ዘስዕቦ ጸቕጥን ዘውርዶ ጥዕናዊ ሃስያን ከም ዝወሰኸ ተገሊጹ። እዚ ዝተሓበረ ብ1 ግንቦት ኣብ ሰፊሕ ክፋል እታ ሃገር፣ ብሓፈሻ ምብራቓዊ ሸነኽ ድማ ብፍላይ ብርቱዕ ሙቐት ድሕሪ ምኽሳቱ እዩ። ብመሰረት ጸብጻባት ሜትሮሎጂ ህንዲ፣ ወርሒ ሚያዝያ 2024 ኣብ ምብራቓዊ ሸነኽ እታ ሃገር ኣቐዲሙ ካብ ዝተመዝገበ ዝለዓለ መጠን ሙቐት ዝተመዝገበላ ኮይና ኣላ። እዚ ከምዚ ኢሉ እንከሎ፣ ኣብ ደቡባዊ ምብራቕ ኤስያ ኣብ እትርከብ ካምቦድያ ኣጋጢሙ ዘሎ ተመሳሳሊ ምዉቕ ክሊማ ብዝፈጠሮ ስግኣት፣ ናይ ትምህርቲ እብረ ብሰዓታት ክጎድል ትእዛዝ ተመሓላሊፉ ኣሎ። በቲ ብ2 ግንቦት ተግባራዊ ዝኾነ ትእዛዝ፣ ናይ ቅድሚ ቀትሪ እብረ ትምህርቲ ካብ ሰዓት 7 ክሳብ 10 ረፋድ ክኸውን፣ ናይ ድሕሪ ቀትሪ እብረ ድማ ካብ ሰዓት 2 ክሳብ ሰዓት 5 ክኸውን እዩ። እቲ ኩነታት ኣየር ንዝመጽእ መዓልታት ክቕጽል ዘሎ ተኽእሎ ከም ዘሎ ዝጠቐሱ ሰብ መዚ ካምቦድያ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ፣ እቲ ብርቱዕ ሙቐት ከስዕቦ ካብ ዝኽእል ጥዕናዊ ጸገማት ንምክልኻል ድማ ስጉምቲ ክወስዱ ጸዊዖም ኣለዉ። ኣብ ሕቡራት ኢማራት ዓረብ ስምብራት ናይታ መፋርቕ ዝሓለፈ ወርሒ ሚያዝያ ዘጋጠመ ብርቱዕ ዝናብ ዝዓብለሎ ኩነታት ኣየር ከይሃሰሰ እንከሎ፣ ተወሳኺ ብርቱዕ ዝናብ ተኸሲቱ። ናብ ትማሊ 2 ግንቦት ኣብ ዘወግሐ ለይቲ ኣብ ሰፊሕ ክፋል እታ ሃገር ብሓፈሻ ኣብ ከተማ ዱበይ ድማ ብፍላይ ብዝወቕዐ ብርቱዕ ዝናብ ካብን ናብን እታ ከተማ ዝግበር በረራታት ከም እተሰናኸለ፣ እዚ ድማ ንዕለታዊ መነባብሮን ቁጠባ ናይታ ሃገር ከም ዝጸለዎ ተገሊጹ። እቲ ዘይንቡር ኩነታት ኣየር ንዝመጽእ ሳልስቲ ክቕጽል ከም ዝኽእል እዮም ሰብ መዚ ሕቡራት ኢማራት ዓረብ ኣፍሊጦም። ኣብ መፋርቕ ዝሓለፈ ወርሒ ሚያዝያ ኣብ ሕቡራት ኢማራት ዓረብን ዖማንን ዘጋጠመ ብርቱዕ ዝናብ ብዘስዕቦ ሓደጋታት ዕልቕልቕ፣ ሰብኣውን ንዋታውን ትሕተ ቅርጻውን ዕኖት ምውራዱ ዝዝከር እዩ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ጎልጅ ዲጋ ኣይተርፍ ኣብ ምጥርናፍ ዓድታት ዓቢ ኣስተዋጽኦ ከም ዘለዋ ተሓቢሩ። ኣብ ንኡስ ዞባ ከረን ክካየድ ዝቐነየ ቅነ ስፖርትን ባህልን ተምሃሮ ተዛዚሙ። ኣብ ምብራቓዊ ኣጻድፍ ዞባ ማእከል ኣድማዒ ልምዓታዊ መደባት ተሰላሲሉ። ኣብ ዜናታት ወጻኢ፣ ቱርክ ምስ እስራኤል ንጸንሓ ንግዳዊ ዝምድና ከም ዝወንዘፈቶ ብወግዒ ኣፍሊጣ። ቁጠባዊ ዘይምዕሩይነት ዓለምና በብዓመቱ እናወሰኸ ይመጽእ ከም ዘሎ ተገሊጹ። ኣብ ሃገራት ኤስያ ብሰንኪ ብከላ ኣየር ዕምሪ ወዲ ሰብ እናጎደለ ከም ዝመጽእ ተሓቢሩ። ዝኸበርኩም ተዓዘብቲ፣ ነዚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዝተረፉ መደባት ኤሪ ቲቪ ሓድገኩም። ብወገነይ ግን ሰላም።